بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና እዚ ናይ ተውሒድ እንዳቐጸለ እዩ ዝኸይድ ዘሎ። ወሊላሂ ልሓምድ ወልሚና። ንነዊሕ ግዜ ነቲ ተውሒድና ከመይ ጌርና ኣብኡ ንጸንዕ፣ ነቲ ተውሒድ ከ ዝነክእ ዘበላሽው ከ ወይ ካብቲ ምሉእነት ናይ ተውሒድ ከ ዘጉድል እንታይ እዩ፣ ንዑ ክንርኢ ጸኒሕና። ሕጂ ድማ ሎሚ ኣገዳሲ ዝኾነ ክንጥንቀቐሉ ዘለና ጉዳይ፣ ኣብዚ ዝወደቑ እውን ቶባ ክብልዎ ዘለዎም ጉዳይ ዓብይ ዝኾነ ክንርኢ ኢና ማለት እዩ። ንሱ ድማኒ ኢዲዓ ዕልም ልገይብ ማለት እዩ። ዕልም ልገይብ ናይ ድመጽእ ኩነታት ብጀካ ረቢ ስብሓንሁ ወተዓላ ተዘይኮይኑ ማንም ፍጡር ወላ መላኢካ ዝቐረበ ይኹን ከምኡ እውን ወላ ዝተፈተወ ነቢ ይኹን ናይ መጻኢ ኩነታት ዝፈልጥ የለን ማለት እዩ። ኢዘን ኢዲዓ ዕልም ልገይብ ናይ ድመጽእ ይፈልጥ እየ ምባል እዚ ሓደ ካብቲ ሓደገኛ ዝኾነ ንኢማን ናይ ወዲ ሰብ ዝነክእ ዝኾነ እዩ ማለት እዩ። ኣልገይብ ክበሃል ከሎ እንታይ ማለት እዩ? هو ما غاب عن الناس مما اختصه الله بعلمه። ገይብ ማለት ካብ ዓይኒ ደቂ ሰባት ስውር ዝኾነ ነገር፣ ረበል ዓለሚን ድማ ብጀክኡ ካሊእ ዘይፈልጦ፣ እዚ ናተይ እዩ ዝበሎ፣ ወይ እውን ክእለት ዓቕሚ ናይ ደቂ ሰባት ዘይኮነ ክበጽሕዎ እውን ዘይክእሉ ንፈልጥ ኢና እንተ ደኣ ኢሎም ኣብኡ እዚ እዲዓ ገይሮም ኣለዉ፣ ኣብቲ ዘይግብኦም ኣትዮም ኣለዉ ማለት እዮም። ኢዘን ረቡና ዓዘ ወጀል እውን ንረሱል ዓለይሂ ሰላቱ ወሰላም ከምዚ ክብሉ ኣዚዝዎም፣ ቁል ላ ያዕለሙ መን ፊ ሰማዋት ወልኣርድ ልገይባ ኢላ ላህ። እዚኣ ሕጂ ጥቕልል ዝበለት ንኹሉ ነገራት ብዛዕባ ስውር ዝኾነ ካብ ዓይኒ ደቂ ሰባት ድበጽሐ እንተበጽሐ ደረጅኡ ሓደ ሰብ ክፈልጥ ፍልጠት ከም ዘይብሉ ግልጺ ዝኾነት ተረድኣና ኣላ ማለት እዩ። ቁል ያ ሙሓመድ ላ ያዕለሙ መን ፊ ሰማዋት ወልኣርድ ልገይባ ኢላ ላህ። ኣብ ሰማያት ይኹን ኣብ መሬት ይኹን ስውር ነገር ብጀካ ረቢ ስብሓን ወተዓላ ተዘይኮይኑ ካሊእ ኣይፈልጥን እዩ። ፈላ ያዕለሙ ልገይባ ኢላ ላህ ስብሓነሁ ዋሕደሁ። ገይቢ ብጀካ ረቢ ስብሓን ወተዓላ ተዘይኮይኑ ካሊእ ዝፈልጦ የለን። ወቀድ ዩጥሊዑ ላሁ ባዕደ ሩሱሊሂ ዓላ ማ ሻአ ሚን ገይቢሂ ሊሕክመትን ወመስለሓ። ገለ ገለ ናይ መጻኢ ወይ ናይ ዝሓለፈ እውን ዘየርከበሉ ንገለ ካብቶም ልኡኻቱ ረቡና ዓዘ ወጀል ይገልጸሎም እዩ። ዩጥሊዑሁ ላህ ንምንታይ እንተ ደኣ ኢልካ፣ ልሕክማ ወመስለሓ፣ ዓብዪ ሕክማ ስለ ዘለዎ፣ ናይ መጻኢ ከምዝን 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 ዝኸውን ንኹሉ እኮ ዘይኮነ፣ እቲ ገለ ገለ ኣላህ ስብሓን ወተዓላ ነቶም ሩሱላት የርእዮም ማለት እዩ። ወረቡና ዓዘ ወጀል ኣብ ቁርኣን እውን እንታይ ይብል? ዓሊሙ ልገይቢ ፈላ ዩዝሂሩ ዓላ ገይቢሂ ኣሓዳ ኢላ መን ኢርተዳ ሚን ረሱል። እዚኣ ድማ ኣብ ሱረት ልጅን ደላ ማለት እዩ። ያዕኒ ኣላህ ዓዘ ወጀል ሁወ ዓሊሙ ልገይብ፣ ስውር ነገር ካብ ደቂ ሰባት ዝተኸወለ ማንም ሰብ ድፈልጦ የለን። ላ መላኢካ ይኹን ወላ ድበጽሐ ይብጻሕ፣ ብዒባዱ ይኹን ብሰላሕ ናቱ ይኹን ወላ ደረጃ ዊላያ ይብጻሕ፣ ኣነ ጽባሕ ከምዚ ክኸውን እዩ ናይዚ ዓዲ እዚ፣ ወይ ድማኒ ዕድሜኻ ኣብ ክንዲዚ ኢኻ ትውድእ፣ ርዝቂ ክንዲዚ ክመጸካ እዩ ኢሉ ድዛረብ፣ እዚ ኩሉ እዚ ዕልም ልገይብ ብጀካ ረቢ ስብሓን ወተዓላ ካሊእ ዝፈልጦ የለን። ኣብ ናይ ረቢ ስራሕ ይኣትው ኣሎ ማለት እዩ። ወሊዛሊክ ረቡና ዓዘ ወጀል እንታይ ኢሉ? ዓሊሙ ልገይብ ፈላ ዩዝሂሩ ዓላ ገይቢሂ ኣሓዳ። ነቲ ገይብ ነገር ንማንም ረቢ ኣየብርሃሉን እዩ፣ ኢላ እንትርፊ መን ኢርተዳ ሚን ረሱል። ንገለ ገለ ካብቶም ሩሱላት፣ ካብቶም ዝለኣኾም፣ ሓቅነቶም ንኽረጋገጽ ኢሉ ረቡና ዓዘ ወጀል፣ ደቂ ሰባት እቶም ሩሱላት ከቢድ ዝኾነ ነገር፣ ዓቕሚ ናይ ደቂ ሰብ ደይበጽሖ እንታይ ክኸውን፣ ረበል ዓለሚን ነቶም ሩሱላት ይነግሮም እሞ ሓቅነቶም ድማ ሙዕጅዛ ኮይኑ ድማ ሓቅነቶም የረጋግጸልና ማለት እዩ። أي لا يطلع على شيء من الغيب إلا الذي يطلعه عليه። ብጀካ ረበል ዓለሚን ዘፍለጦ ተዘይኮይኑ ማንም ሰብ ነዚ ቀይብ እዚ ዝፈልጥ የለን። وهذا يعم الرسول من الملائكة ومن البشر። ሩሱላት ካብ መላኢካ ኣለዉ፣ ልኡኻት ካብ ደቂ ሰባት ድማ ኣለዉ። እዚ ዒልመል ቀይቢ ዝፈልጥ የለን ማንም ክብለና ከሎ ንመን ኮላይ ዝጠቕለለ? ወላ ነቶም መላኢካ ወላ እውን ነቶም ሩሱል። ولا يطلع عليه غيرهم بدليل أن الله لم يذكر إلا الرسل وهم من البشر ومن الملائكة። ከምታ ረቡና ዓዘ ወጀል ዝበለና ነቶም ልኡኻት ናቱ ኢሉ፣ ልኡኻት ካብ መላኢካ ኣለዉ፣ ልኡኻት ካብ ደቂ ሰብ ኣለዉ። ነዚኣቶም ገለገለ ውሱን ዝኾነ ነገር ረበል ዓለሚን ደርኣዮምን ደፍለጦምን ኣሎ። ካብኡ ወጻኢ ግን ዝኾነ ይኹን ደረጅኡ እንተበጽሐ ዒልመል ቀይብ ይፈልጥ እየ፣ ናይ ድሕሪ ዓመት ከምዚ ክኸውን እዩ፣ ድሕሪ 5 ዓመት ከምዚ ኢልካ መርዓ ኣለካ፣ ወይ ድማ ከምዚ ኢሉ ውላድካ ክመጽእ እዩ፣ ወይ ድማ ከምዚ ኢሉ ክርከብ እዩ ዝብል፣ እዚ ኣብቲ ስራሕ ናይ ረቢ ይኣትው ኣሎ። ሓሶት ምዃኑ ድማ ረበል ዓለሚን ኣብ ቁርኣን ግልጺ ገይሩልና እዩ። ገይብ ናይ መጻኢ ንማንም ዘፍለጥክዎ የብለይን ኢሉ፣ قل لا يعلم من في السماوات والأرض الغيب إلا الله ኢሉ ረበል ዓለሚን ደምዲምዎ እዩ ማለት እዩ። حكم ادعاء علم الغيب። ሓደ ሰብ ኣነ ዒልመል ገይብ ይፈልጥ እየ እንተ ደኣ ኢሉ፣ ናይዚ ሰብ እዚ ውሳኔኡ እንታይ እዩ? من ادعى علم الغيب بأي وسيلة من الوسائل غير من استثناه الله من رسله فهو كاذب كافر። ብጀካቶም ልኡኻት ረብል ዓለሚን፣ ብጀካኦም ኢሉ ልኡኻት ናይ መላኢካን ልኡኻት ናይ በሸርን፣ ብጀካኦም ካሊእ ድፈልጥ የለን ኢሉ ረብል ዓለሚን ደምዲምዎ እዩ። ካብዚኦም ወጻኢ ሓደ ዝኾነ ሰብ ኣነ ይፈልጥ እየ እንተ ደኣ ኢሉ፣ መጀመርያ ሓሶት እዩ፣ ኣይፈልጥን እዩ። ካልኣይ ድማ ኣብ ኩፍሪ ወዲቑ ኣሎ። ንምንታይ እንተ ደኣ ኢልካ፣ ረብል ዓለሚን ኣይፈልጥን እዩ ማንም ሰብ እንዳበለ ከሎ፣ ኣነ ይፈልጥ እየ እንተ ደኣ ኢሉ፣ ነቲ ቃል ናይ ረቢ ይጻረሮ ኣሎ ማለት እዩ። ረብል ዓለሚን ንሕና ንመን ኢና ንስድቕ? وهو أصدق الحديث ካብ መን እዩ ዘሎ? ካብ ረቢ ስብሓን ወተዓላ እዩ ዘሎ ማለት እዩ። እቲ ሓቂ ዘየጠራጥር ዝኾነ ዘረባ ናይ መን እዩ? ናይ ረቡና ዓዘ ወጀል። ረቡና ዓዘ ወጀል ድማ ማንም ሰብ ኣብ ሰማያት ዘሎን ኣብ መሬት ዘሎን ድፈልጥ የለን ኢሉና። እሞ ዝፈልጥ የለን እንዳበለና ከሎ፣ ኣነ ፈልጥ እየ፣ ናይ እገለ ዕድሚኡ ከምዚ ክኸውን እዩ፣ ዳሕራይ ከምዚ ከብል እዩ እንተ ደኣ ኢሉ፣ እዚ ሰብ እዚ ኣወለን ሓሶት እዩ ዝዛረብ ዘሎ፣ ካልኣይ ድማ ኣብ ኩፍሪ ወዲቑ ኣሎ። ምኽንያቱ ነቲ ቃል ናይ ረቢ ተጻሪርዎ ኣሎ ማለት እዩ። صور ادعاء علم الغيب፣ እዞም ንሕና ንፈልጥ ኢና ናይ መጻኢ ዝብሉ፣ قد يكون بواسطة صور متنوعة፣ በብዓይነቱ መልክዓት እንዳገበሩ፣ ንዕመይ እባ ክንርእየልኩም ኢና፣ ናይ መጻኢ ዕድላትኩም እንዳበሉ ድዛረቡ ብዙሕ መንገድታት ኣለዎም። ገለገለ ኣለዉ፣ قراءة الكف والفنجان፣ ኢድካ ሃበና ብሉኻ፣ ኣብዚ ኢድካ ሃሰስ እንዳበሉ ወይ ኢድካ እንዳጠመቱ፣ ከምዝን ከምዝን ኢኻ ንስኻ ኢሎም ይዛረቡ ማለት እዮም። ወይ ድማኒ ፍንጃል ኣምጺኦም ድማ፣ እዚ ኣብ ብዙሕ ሃገራት ዘሎ ጉዳይ ማለት እዩ። ነቲ ፍንጃል ኣምጺኦም ናብኡ እንዳረኣዩ ድማ፣ ንስኻ ከምዚ ኢኻ፣ ከምዚ ክትከውን ኢኻ፣ ከምዚ ኣለካ እንዳበሉ ናይ መጻኢ ዕድላትካ ይዛረቡ ማለት እዮም። እዚ ከምዚ ዓይነት ብኢድ እንዳረኣዩን ከምኡ ድማ ኣብ ፍንጃል እንዳረኣዩ ዝዛረቡን፣ እዚኣቶም ሓደ ካብቶም ሓሰውትን ኣብ ኩፍሪ መንገዲ ዝወድቁ ዘለውን ምዃኖም ክንርዳእ ንኽእል። ካልኣይ الكهنة፣ እዚኣቶም ጠንቆልቲ ማለት እዮም። ንሕና ንፈልጥ ኢና ኢሎም ድጥንቁሉ ሰባት እዚኣቶም ኣብዚ ፍሉጥ ኣሎ፣ ገለ ጠንቋላይ ይበሃል። أعوذ بالله، نسأل الله السلامة والعافية። ኣብኡ ክትቀርብ የብልካን ማለት እዩ። ምኽንያቱ እዚ ሓሶት እዩ። ነቲ ረቢ ስብሓን ወተዓላ ገይብ ብጀካ ረቢ ኣይፈልጥን እዩ፣ ብጀካይ ዝፈልጥ የለን፣ ብጀካ እቶም ልኡኻት ደፍለጥኩም እንዳበለና ከሎ ረቢ፣ ንስኻ ድማ ናትካ ኩነታት ክትፈልጥ ኢልካ እንተ ናብኦም ከይድካ፣ እዚ ዓብይ ዝኾነ ሓደጋ እዩ ማለት እዩ። ምኽንያቱ ረቡና ዓዘ ወጀል لا يعلم الغيب إلا هو፣ ብጀክኡ ስኒ ቀይብ ድፈልጥ የለን እንዳበለካ ከሎ፣ ንስኻ ድማ እገለ ይፈልጥ እዩ እሞ ናቱ ኩነታት ክርእየለይ ኢልካ ናብኡ ክትከይድ ከለኻ ነታ ቃል ናይ ረቢ عالم الغيب فلا يظهر على غيبه أحدا ትብል ደላ፣ ከምኡ ድማ قل لا يعلم من في السماوات والأرض الغيب إلا الله ትብል ደላ፣ ንዓኣ እንታይ ትገብር ኣለኻ ማለት እዩ? ትጻረር ኣለኻ ማለት እዩ። ረበል ዓለሚን ኣይፈልጥ፣ ዝፈልጥ ሰብ ማንም የለን እንዳበለካ እገለ ይጥንቁል ኢሎሞ እሞ ድማ ከፊልካ ከማነ ከድካ ናብኡ ረኣየለይ ክትብሎ፣ هذا ينافي الإيمان፣ ነቲ ናይ ኢማን ድጻረር እዩ ማለት እዩ። ከምኡ እውን ስሕር ማለት እዩ። ገለገለ ኣለዉ ብስሕር እንዳገበሩ ወይ ድማ ብኸዋኽብቲ ኮኾብ እንዳረኣየ ንዓ ከምዚ ከምዚ ባ ረኣየለይ ባ እንተ ደኣ ኢልካዮ፣ ንዓ ኣብዛ ከምዚኣ መዓልቲ ምጻእ እብለካ፣ ኮኾባት ድወጻሉ ፍሉጥ ውሱን ዝኾነ፣ እቶም ናይ ከዋኽብቲ ብዝያዳ ይፈልጥዎ ማለት እዮም። ኣብታ ግዜ እቲኣ ይጽውዓካ፣ ነተን ከዋኽብቲ እንዳረኣየ ንዓኻ እንዳረኣየ ከምዚ ክትከውን ኢኻ፣ ከምዚ ክኸውን ኢሉ ይዛረብ ማለት እዩ። እዚ ተንጂም እበሃል ማለት እዩ። ምስ ስሕርን ከምኡ ድማ ምስ ኣጅናንን ዓላቃ ዘለዎ እዩ። نسأل الله السلامة والعافية። ኣስላማይ ካብዚ ጉዳይ እዚ ክርሕቕ እዩ ዘለዎ ማለት እዩ። ኣብ ከምዚ ዓይነት እዚ ክርከብ የብሉን ማለት እዩ። وهذا الذي يحصل من بعض المشعوذين والدجالين من الإخبار عن الأشياء المفقودة والأشياء الغائبة وعن أسباب بعض الأمراض فيقولون فلان عمل لك كذا وكذا እንዳበሉ ዝዛረብዎ፣ እዚ ኩሉ እዚ ሓቅነት ዘይብሉ እዩ። ገለ ገለ ኣለዉ፣ እዚ ደጀል ይበሃል ማለት እዩ። ቦግ ኣቢልካ ምዝራብ እዩ። እታ ድሰኣንካያ ኣቕሓኻ ኣብ ከምዚ ከምዚ ቦታ እያ ዘላ። እዚ ምስ ኣጅናን ተሓጊዞም ድገብርዎ ማለት እዮም። እቶም ኣጅናን ከኣ ክሕግዝዎም እንተ ደኣ ኮይኖም ድማ ጣዓ ክገብሩሎም ኣለዎም። እቲ ጣዓ ድማ نسأل الله السلامة والعافية ድማ ኩሉ ሙሓረማት ዝኾነ ማለት እዩ። ሙሓረማት ምስ ገበረ እቶም ኣጅናን ድማ ገለ ገለ ድማ ይሕግዝዎ ማለት እዮም። እሞ እገለ እዩ ኣሕሚሙካ፣ እገለ እዩ ከምዚኣ ገይሩ ቆጺሩልካ ዘሎ እንዳበሉ ምስ ክንደይ ኺዳዕ ደለዎ፣ ተንኮል ደለዎ፣ ምስ ሰብ ምበኣስ ዘለዎ ኣብ ከምኡ ዘውድቑ ኣለዉ ማለት እዮም። እዚ ጉዳይ እዚ ሓደ ካብቲ ንኢማን ድጻረር እዩ። ولذلك النبي عليه الصلاة والسلام من أتى كاهنا أو عرافا فصدقه بما يقول فقد كفر بما أنزل على محمد ኢሎም። نسأل الله السلامة والعافية። ናብ ሓደ ካህን፣ ናብ ሓደ ጠንቋላይ ከይዱ እሞ በቲ ዝበሎ እንተ ደኣ ኣሚኑ፣ فقد كفر بما أنزل على محمد፣ ናብቲ ናባይ ዝወረደ ብኡ ከም ዝኸሓደ እዩ ይብሉ ነቢ عليه الصلاة والسلام። ኣብ ካሊእ ሓዲስ ድማ ኣሎ፣ من أتى عرافا فسأله لم تقبل صلاته 40 يوما ድብል እውን ኣሎ። يروى عن النبي عليه الصلاة والسلام ከምኡ ዝብል ኣለና። እንታይ ማለት እዩ? ጥራሕ ከይደ በል ደሓን እንታይ ከም ድብሉ ክሰምዖም እየ ኢልካ እውን ንምስማዖም እውን ክትከይድ ከለኻ ናይ 40 መዓልቲ ሰላትካ እውን ተቐባልነት ኣይረክብን ማለት እዩ። እዚ ኩሉ እዚ ንምንታይ እዩ እንተ ደኣ ኢልካ፣ ምኽንያቱ ረቡና ዓዘ ወጀል ብጀካይ ቀይቢ ዝፈልጥ የለን እንዳበለ እንከሎ፣ ነቶም ናይ ቀይቢ ድዛረቡ ንዓኣቶም ኬድካ እሞ ድማ ንሓቅነት ዘይብሉ ብፍንጃል እንዳገበሩ በጻብዕቲ ናይ ኢድ እንዳገበሩ ድዛረብዎ ከመይ ጌርካ ንቁርኣን ንሱና ድጻረር ትኽተል? ولهذا النبي عليه الصلاة والسلام ኩሉ እቲ ሸር ዘበለ ናብ ኩፍሪ ዝወስድ النبي عليه الصلاة والسلام ብኣግኡ ከሎ سدا ذريعة ገይሮም እዮም፣ ተዓጽዩ ከሊፎሞ እዮም ማለት እዮም። ምኽንያቱ እንተ ደኣ ሎሚ እገለ ይፈልጥ እዩ እንተ ደኣ ኢልካ ናብኡ እንተ ደኣ ኸይድካ ብድሕሪኡ ነዚ ሰብ እዚ ክትዕዝሞ ኢኻ ማለት እዩ፣ ከተኽብሮ ኢኻ ማለት እዩ። እዚ ሰብ እዚ ድማ ኣስለን እንታይ እዩ ዘለዎ ማለት እዩ? ምስ ኣጅናን ምስ ሸያጢን نسأل الله السلامة والعافية ምስኣቶም ርክብ ዘለዎ እዩ። ምስ ሸይጣንን ምስ ኣጅናንን ርክብ ዘለዎ እዚ ካብኡ እንታይ ኸይር ክርከብ እዩ ማለት እዩ? ኸይር ኣይርከብን እዩ። እቲ ኸይር ኩሉ እንታይ እዩ ደሎ? ኣብታ ረብን ረሱልን ዝበልዋ ብኣ ጌርካ ክትጓዓዝ ከለኻ እዩ ማለት እዩ። ولذلك ኣብዚ ጉዳይ እዚ ዝወደቐ ሰብ እንተ ደኣ ኣሎ ኮይኑ እሞ ድማ ምናልባሽ ድጠራጠር እንተ ደኣ ኮይኑ ናይ ግድን ቶባ ክብል ኣለዎ ማለት እዩ። እዚ ዓይነት እዚ ኣብ ሽርኪ ወይ ድማ ኣብ ኩፍሪ ዘውድቕ ጌና ሞት ከይመጸ ከሎ ቶባ ክትብል እዩ ደለካ። እንተ ደኣ ቶባ ከይበለ ኣብ ሽርኪ ወዲቑ ሓደ ሰብ እዛ ሩሑ እንተ ደኣ ካብ ህይወቱ ካብ ጀሰዱ እንተ ደኣ ተፈልያ ዕድል የብሉን ንጀና ንኽኣቱ ኣብ ሽርክ ኣክበር ወዲቑ ከሎ ሰብ። ምኽንያቱ ረቡና ዓዘ ወጀል ኣብ ሱረት ኒሳ ጥራሕ ደጋጊሙ إن الله لا يغفر أن يشرك به ويغفر ما دون ذلك لمن يشاء ኢሉ። ረብል ዓለሚን ንሽርኪ ዝወደቐ ሰብ ቶባ ከይበለ እንተ ደኣ ሞይቱ ከም ዘይቕፍረሉ ነጊሩና እዩ። ትሕቲ ሽርክ እንተ ደኣ ኮይኑ ሓደ ሰብ ዝኾነ ይኹን ዘንብታት ይግበር ምስ ረቢ እንተ ደኣ ተራኺቡ ቶባ ከይበለ ታሕተል መሺኣ እዩ። ተደልዩ ረቢ ይቕፍረሉ ወይ ድማ ተዓዚቡ ንጀና ኣቱ። ኣማ ኣብ ሽርኪ ኣብ ኩፍሪ ወዲቑ ከሎ ቶባ ከይበለ እንተ ደኣ ካብዚ ዱንያ እዚ እንተ ደኣ ተፈልዩ ግን ረብል ዓለሚን ዘንቡ ኣይቕፍረሉን እዩ። ስለዚ ኣብ ኣዱንያ ከሎ ሰብ ካብቲ ናይ ሽርኪ ካብቲ ናይ ሙሓረማት ዝኾነ ካብኡ ክርሕቕ እዩ ዘለዎ። እሞ እዲዓ ዕልመ ልገይብ፣ ገይቢ ይፈልጥ እየ ዝብል እዚ ሓደ ካብቲ ኩፍሪ እዩ። ምኽንያቱ ረቡና ዓዘ ወጀል ንረሱል ዓለይሂ ሰላቱ ወሰላም ኣዚዝዎም እዩ እንታይ ክብሉ፣ ቁል ያ ሙሓመድ ኢልዎም፣ ላ ያዕለሙ መን ፊ ሰማዋት ወልኣርዲ ልገይባ ኢላ ላህ፣ ብጀካ ረቢ ስብሓነሁ ወተዓላ ተዘይኮይኑ ካሊእ ገይቢ ዝፈልጥ የለን ማለት እዩ። ወነስኣሉ ላህ ዓዘ ወጀል ብመኒሂ ወከረሚሂ ኣን ይወፊቀ ልጀሚዕ። ወሰለ ላሁ ወሰለመ ዓላ ነቢይና ሙሓመድ።